መጻኢ ዕቤት ሙዚቃ ብሓፈሻ ብኸመይ ትሓስቦ? ወል ሙዚቃ ኩሉ ግዜ ናይ ኔክስት ጀነሬሽን እንድዩ። ኣብርሽ ሓወይ፣ ቅድሚ ሕጂ ኣብ ቢቢሲ ዝገበርካዮ ቃለ መሕተትሲ ኤርትራውያን ፍርቂ ሓይለ እዮም ኢልካ ነይርካ። ብኸመይ ኢኻ ከምኡ ኢልካ? ኣይኮኑን እንዲዮም ዳ ሰማይን መሬትን። ነንበይንኹም። ሓደ ሰብኣይ እንታይ ኢሎምኒ፣ "ኣንታ ወደይ፣ እቲ ከበሮስ ናበይ ናበይ ኢኹም ትወስዱ? ሓሊፍኩም እባ ኣይተወድቑና።" ንበይነይ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ? ሎሚ ካብዚ ካብ ከተማ ካምፓላ ምስ ሓደ ኣዚና ንፈትዎን ነኽብሮን ብሉጽ ስነ ጥበባዊ ዕላል ሓጺር ጻንሒት ክንገብር ተዳሊና ኣለና። ስነ ጥበባዊ ኣብርሃም ገብረመድህን ናብ ከተማ ካምፓላ ኣትዩ ኣሎ ምስ ሰማዕና፣ ኣብ ዘለዋ ኸይድና ኢና ረኺብናዮ። ምሳኹም ምስ ተኸታተልትና ከነራኽቦ ሕቶ ምስ ኣቕረብናሉ ኸኣ ሃንጎፋይ ኢሉ ተቐቢልዎ። ስነ ጥበባዊ ኣብርሃም ገብረመድህን ኣብ ሙዚቃ ልዑል ኣበርክቶ ዝገበረን ዝገብር ዘሎን እዩ። ሎሚ እምበኣር ኣብ ሙዚቃዊ ስርሑ ኣዕሚቕና ከነዕልል ግዜ እኳ ዝፈቕደልና እንተዘይኮነ፣ ብገለ ክፋሉ ግን ክንትንክፎ ኢና። ከምኡ እውን ኣብ መወዳእታ ምስ ሓደ ጋሻ ከነላልየኩም ኢና። ስለዚ እምበኣር ምሳና ሓቢርኩም ክትጸንሑ ብኣኽብሮት ንዕድመኩም። እንኳዕ ደሓን መጻኻ ክቡር ስነ ጥበባዊ ኣብርሃም ገብረመድህን። ኣብዚ ኣብ ሰዶ ኢንተርቴይመንት ንዕድሜና ኣኽቢርካ ብምምጻእኻ ብስምናን ብስም ተኸታተልትናን ኣዚና ኢና ነመስግነካ። የቐንየለይ። ኣነ እውን ነመስግነኩም ስለ ዝዓደምኩምኒ። ህቡብነትካ ኣብ ሙዚቃን ኣብ ሰማዕትን ኣፍቀርትን ሙዚቃ ዘለካ ጽልዋን ኢና ኣብዚ ክንዕድመካ መሪጽና። ኣብ ኣዝዩ ጽዑቕ ስራሕ ኢኻ ዘለኻ። ንዕድሜና ግን ተቐቢልካያ ኢኻ እሞ ነዚ ኸኣ ደጊመ ከመስግነካ ደሊ። ደስ ይብለኒ። ታንክ ዩ። እሞ ናብ ሕቶይ ክኸይድ። ጽቡቕ። ብውልቂ ሙዚቃ ንዓኻ እንታይ እዩ? ንሙዚቃስ ብኸመይ ኢኻ ትገልጾ? ወል ሙዚቃ ንዓይ ቅድም ቀዳድም ስራሕ እዩ። ደሓር ከኣ ስምዒተይ ዝገልጸሉ፣ ክሕጎስ ከለኹ፣ ክሓዝን ከለኹ፣ ኩሉ ነገር ናይ ውሽጠይ ኣውፅኤ ዝገልጸሉ ናተይ ጥራሕ ዘይኮነ፣ ኣብ ከባቢ ዘሎ ስምዒት ምስ ብግጥምን ዜማን ሰሪዐ መልእኽቲ ዘሕልፈሉ መሳርሒ፣ ቱልስ፣ ቱል ማለት እዩ ናይ። ብጣዕሚ ጽቡቕ። ብዛዕባ ምስ ሙዚቃ ዘለካ ምትእስሳር ክንሓስብ ከለና ድምጽኻ ኣዝዩ መሳጢ እዩ። ኣሜን። ሓደ ሓደ ግዜ ድምጺ መሳጢ ዝኸውን እውን ንውሽጣዊ ስምዒት ስለ ዘንብብ እዩ። ንስኻ ኸ ኣብ ሙዚቃ ዘለካ ፍቕርን ዝህልወካ ስምዒትን ንድምጽኻ ብኸመይ እዩ ዝጸልዎ? ወል ንዓይ ዝመስለኒ፣ ሕጂ ክትሓዝን ከለኻ እተውፅኦ ድምፂ ኣሎ። ኣብ ዝኾነ ስምዒት ክትኮን ከለኻ ዝመፅእ ኣገላልፃ ኣሎ። ክትሕጎስ ከለኻ ከምኡ። ሶ ነቲ ዜማን ነቲ ግጥምን ፅቡቅ ገይረ ምስ ተረዳእኽዎ ክገልፆ ይፈትን። ሽዑ እቲ ናይ ድምፂ ኣወፃፅኣ ቃና፣ እቲ ኢነርጂ፣ እቲ ዳይናሚክስ፣ እቲ ሓፍ ከፍ ሽዑ ይመፅእ ማለት እዩ። ኣነ ከም፣ ባይ ዘ ወይ፣ ደራፊ ማለት ከም ተዋሳኣይ ማለት እዩ። እቲ ተዋሳኣይ ንዝመፀሉ ፅሑፍ፣ ንዝመፀሉ ገፀ ባህሪ ንዕኡ ይመስል። ምስ መሰለ እንተ ደኣ መንነቱ ዘይዝክር ኮይኑ ብጣዕሚ ፅቡቅ ገይሩ ይፃወቶ ማለት እዩ። ሶ ኣይ ቲንክ ናተይ ከምኡ እዩ። ነቲ ግጥምን ዜማን እየ ዝመስል ክደርፍ ከለኹ። መጀመርታስ ብዕምቆት ስለ ትርድኦ እዩ። እወ ይርድኦ፣ ከምዚ እቲ ጠሚካ ትበልዖ ነገር። ከምኡ ምስ በላዕኽዎ እዩ እቲ ስምዒት ዝመፅእ። ሽዑ መሳጢ ይኸውን ማለት እዩ። ደርፍታትካ ብሰማዕቲ ትግርኛ ጥራሕ ዘይኮነስ ብኣምሓርኛ እውን ብዙሕ ግዜ ይሰምዕዎ እዮም፣ ከምኡ እውን ይደግምዎ እዮም። ካብ ምንታይ ትብል? ተረዲእዎም ዶ ክኸውን ከ ክደግምዎ ከለዉ? ሙዚቃ እኮ ከምዚ ናይ ባዕሉ ቋንቋ ኣለዎ እዩ ዝበሃል። ማለት ሕጂ ብስምዒቱ፣ በቲ ናይቲ ሰብ ስምዒት እንተ ደኣ ተረዲእኽዮ ኮንኪ፣ ስምዒት ይወራረስ፣ ኣይሕሱን ስምዒት። ማለት ሕጂ እስኺ እንታይ ትሓስቢ ኣለኽስ፣ ካብ ገጽኪ፣ ካብ ኩነታትኪ፣ ርኤ ክርደአኒ ይኽእል እዩ። ሶ ሚውዚክ ናይ ባዕሉ ዩኒቨርሳል ላንጉጅ ስለ ዝኾነ ፕሮባብሊ ነቲ ዘለኽዎ ናይ ስምዒት ደረጃ ኣንደርስታንድ ይገብርዎ ይኾኑ እዮም ኢለ ይሓስብ። ንኣብነት ትርጉሞም ዘይፈልጦም ዝደርፎም ደርፍታት ነይሮም፣ ናይ ዋላ ኦሮምኛ ይደርፍ ነይረ፣ ዋላ ጉራጌኛ፣ ዋላ ናይ ሱዳን። ሕጂ መብዛሕትኡ ናይ ሱዳን እቲ ግጥምን ዜማን ኢና ንረድኦ እምበር እንታይ ይብሎ ኣሎ ሰብ ኣይፈልጥን። ትርጉሙስ ኣይትፈልጦን ኢኻ። ሶ ምናልባት ስምዒት ይናበብ ከይከውን። እዚ ሕጂ በቲ ስኻ ትብሎ ዘለኻ እዩ። ገለ ገለ ዝደገምዎ ኸ ረኺብካዮም ትፈልጥ ዶ? እወ። ከም እንታይ ይብሉኻ? ይፈትዎ እዮም። ገለገሊኦም ትርጉሙ እንታይ ማለት ምዃኑ ከይተረድኦም እዮም ዝደርፍዎ። እንታይ ማለት እዩ ኢሉኒ ይነግሮም ድሓር። መሊሶም ይደግምዎ። እዚ ከምቲ ዝበልካና እቲ ምስጢር ብዕምቆት ስለ ትሰርሖ እዩ። ከምኡ እዩ ፅቡቕ እኮ። እዋ፣ ብጣዕሚ። ብናትካ ኣረኣእያ ኣብ መንጎ ሙዚቃ ኤርትራን ትግራይን ዘሎ ተመሳሳልነትን ፍልይነትን ከመይ ትሪኦ ወይ ተወዳድሮ? ኣነ ብዛዕባ ናይ ትግራይን ናይ ኤርትራን ሙዚቃ ክሓስብ ከለኹ ፕሮባብሊ ኣብቶም ዘይንፈልጦም ቋንቋታት፣ ኣብቶም ብሄራት ዘሎ ኣፈላላይ ተደይ ኮይኑ ኣብቲ ጓይላን ኣብቲ ዘመናዊ ናይ ብትግርኛ ዝፀሓፍ ደርፍን መፂኻ ብዙሕ ኣፈላላይ ኣለዎ ኢለ ኣይኣምንን ኣይሓስብን። ምናልባት መን ቀዲሙ ጀሚሩ መን ድሒሩ እዩ ዝኸውን ከከም ሞዴልካ። ሕጂ ካብ ናይ ኤርትራ ብጣዕሚ ኣዚና ንሰምዖ ተማሃርናሉ ደርፍታት ኣሎ። ሕጂ ናይ በዓል ፍሒራ ዲኺ፣ ተኽለ ተስፋዝጊ ገለ ወሲድካ፣ ኣብርሃም ኣፈወርቂ ገለ ወሲድካስ ከምዚ ናተይ እዩ፣ ኣይ ሚን ትግርኛ እዩ። ብኡ እሱ እንዳሰማዕኩ እየ ዓብየ። ሜንተር ናተይ ሞዴላት እዮም። ኣነ ከዓ ብወገነይ ንካልኦት ዋላ ኣብ ትግራይ ዘለዉ ዋላ ኣብ ኤርትራ ዘለዉ ስነ ጥበባውያን ኣርኣያ ኮይነ ይኽእል እየ። ሶ እቲ ምውርራስ ካብ ሓድነት ናይቲ ባህልን ናይቲ ቋንቋን ሓድነት ዝመፅእ ትምህርቲ እዩ ኢለ እየ ዝኣምንና ይፈላለ እዩ ኢለ ኣይሓስብን። ፅቡቕ። ኣብ ቀረባ እዋን ክትሰርሖ ዝፀናሕካ ዓይነት መደባትን ሙዚቃዊ ፕሮጀክትታትን ብኸመይ ምገለፅካዮ? ወል ኣብዚ ቀረባ እዋናት ንሰርሖ ነበርና ምስቲ ኣብቲ ከባቢና ዝነበረ ኩነታት ንዕኡ ዝፀሉ ነቲ ተሓሳስባ ነቲ ማሕበረሰብ ኣጋጢምዎ ዝነበረ ኩነታት ዝጠልብ ነገራት ኢና ንሰርሕ ነርና። ኣነ እውን ከምኡ እየ ይሰርሕ ነይረ። ብወገነይ ሓደ ስነ ጥበባዊ ኣርቲስት ንሕብረተሰብ ክመስል ኣለዎ ኢለ እየ ዝኣምን። ብኡ ከዓ ይፅሎ፣ ናይ መርሕነት እጃም ከዓ ይወስድ ማለት እዩ። ኣብ ምምሃር፣ ኣብ ፕሮፓጌት ኣብ ምግባር፣ ንዕኡ ኣጉሊህካ ምውፃእ ናይ መሪሕነት ተግባር ይወስድ። እሱ ኢና እንዳገበርና ነርና። ብጣዕሚ ፅቡቕ። ዘመናዊ ሙዚቃ ኸ ከም ቀደሙ ኣይስራሕን እዩ ዘሎ ዝብል ልሙድ ስክፍታ ኣሎ። ብናትካ ኣረኣእያ ስለምንታይ ከምኡ መስለካ? ኣብ ምፍራይ ፈጠራ ወይ ምርጫ ተዓዘብቲ ብዘጋጥም ብድሆታት ድዩ ወይስ እቲ ሰማዒ ዝደልዮ ዘሎ ሙዚቃ ተፀኒዑ እዩ ዝስራሕ ዘሎ? ፕላስ እቲ ሰራሒ ሙዚቃ ድዩ ነቲ ሰማዒ ኣብ ናቱ መስመር ከእትዎ ዘሎ ወይስ እቲ ህዝቢ ዝደልዮ እዩ እቲ ሰራሒ ሙዚቃ ክሰርሓሉ ዘለዎ? ክልቲኡ ክገብር እዩ ዘለዎ እቲ ኣርቲስት። ክልተ ነገር ኣሎ። ኣርት ብክልተ ይምቀል። እቲ ሓደ ንስነ ኣርት ከም for the sake of art ዝበሃል ትሰርሖ ኣርት ኣሎ። ካልእ ድማ ከም ቢዝነስ ማለት እዩ። ሕጂ እንተ ደኣ ናብ ቢዝነስ መፂኻ እቲ ዘመን ዝጠልቦ ነገር ኢኻ ትገብር። እቲ ዘመን እቲ ግዜ ዝጠልቦ ነገር ነቶም ኣብ ትዝታ ዝነብሩ ወይ ከዓ ብቐጥታ ኣገላልፃ ግዜ ዝሓለፎም ማለት እየ። ማለት መናእሰይ ዘይኮኑ ዘይክፈትዎ ይኽእሉ እዮም። እቶም መናእሰይ ከዓ ክፈትዎ ይኽእሉ እዮም። ብቢዝነስ ዓይኒ እንተሪእና እዩ። እቲ ናይ ቀደም ነገር፣ እቲ ናይ ቀደም ሙዚቃ ከመይ ይስራሕ ነይሩ ኢልና ንመለስ። ሽዑ ሰብ ተኣኪቡ እዩ ሙዚቃ ዝሰርሕ። ግዜ ነይሩ። ሽዑ ኣይ ቲንክ ብዙሕ ወፃኢ ነበሮን ሰብ ብዙሕ ግዜ ነይርዎ መስለኒ። ሶ ተኣኪብካ ክትሰርሕ ሓሙሽተ ሽዱሽተ ሸውዓተ ሰብ ኣኪብካ ሙዚቃ ክትሰርሕ ቀሊል ነይሩ። ሽዑ ሰብ መሞይኡ እዩ ዝገብር። ይመላላእ። ይመላላእ። ሕጂ ናይ ፕሮዳክሽን ኮስት ብጣዕሚ ኣዝዩ ብዙሕ እዩ። እታ ክትገብሪ ትምክሪ፣ እቲ ዜማ ባዕልኻ ክትገብርዮ ትምክሪ፣ እቲ ግጥሚ ባዕልኻ ክትፅሕፍዮ ትምክሪ። ተኽኢልካ ኣብቲ ፕሮዳክሽን ኣብቲ ስእሊ ከማን ትኣቱ ማለት እዩ። ከምኡ ክኾን ከሎ ናይቲ ሙዚቃ ፅሬት ይጎድል እዩ። ኦኬ፣ ኦፍ ኮርስ ሳንቲም ክርከቦ ይኽእል እዩ ዋላ ፅዒርካ፣ ግን እቲ ግዜ እውን የለን። ሰብ ሃካይ ኮይኑ ይመስለኒ፣ I don't know for some reason ብዙሕ ሰብ ኣኪብካ ክትሰርሕ ኣይትኽእልን። ስለዚ እሳት ይጎድሎ እዩ እምበር ስነ ጥበባዊ ንሶሳይቲ ኣዳሚፁ ክሰርሕ ኣለዎ ግድን እዩ። ከእንደገና ከዓ ልቡ ዝበሎ እውን ከም ሰብ ትኾን እዩ ማለት ነቲ ሶሳይቲ የድሊ እዩ ዝብሎ ከዓ ዋላ ሶሳይቲ ይፍተዎ ይፍተዎ ክሰርሕ ከዓ ግድን እዩ ኢለ እየ ዝሓስብ ኣነ። ስለዚ ካብ ምንታይ እዩ ትብል እቲ ዘመናዊ ሙዚቃ ዝጠፍእ ዘሎ? ኣይጠፍአን፣ ኣይጠፍአን ኢለ ይኣምን ኣነ። ብዘመናውነት ኣፀቢቑ ዘመናዊ ኮይኑ እዩ ዝመፅእ ዘሎ። ኦኬ፣ ገለ ገለ ጎደሎታት ክህልዎ ግን ግድን እዩ። ሕጂ ሰብ ቀደም ብእዝኑ እዩ ሙዚቃ ይፈቱ ነይሩ። ካብዚ ብዙሕ ክሊፕ ገለ ገለ ኣይነበረን። ሕጂ መብዛሕትኡ ሰብ ብዓይኑ እዩ ዝሰምዕ። ሶ እቲ ኣርቲስት ድማ ንዓይኒ ዝቐልል ሙዚቃ ይሰርሕ ማለት እዩ። ስለዚ ኣብ ዓይኒ ይተርፍ እቲ ሙዚቃ፣ ናብ እዝንን ናብ ትዝታታት ከይገደፈ ዳርጋ ማለት እዩ። እቲ ኮምፒቲሽን እውን ሃይ ምስ ምዃኑ በብመዓልቱ ይሃልቅ እቲ ሙዚቃ ይውደአካ ማለት እዩ። ስለዚ ክልተ እተን ኣማራፂ ክልተ እየን። ዝፀንሕ ነገር ክትቕመጥ ተደሊኻ ግዜ ወሲድካ ክትሰርሕ ኣለካ። ክትሰርሕ ኣለካ ምስ ብዙሓት፣ እቲ ሰብ ዝኽእሎ ነንሰቡ ሂብካ ማለት እዩ። ነናብ ሞየተኛ ኣይፋል እንተልካ ከዓ ናይ ሰሙን ደርፊ ትሰርሕ ማለት እዩ። ከምኡ እዩ ዝርደአኒ። ትኽክል። ኣብዘን ዝሓለፋ ዓመታት ኣብ መንጎ ስነ ጥበባውያን ክልቲኡ ወገን ትግራይን ኤርትራን ብሓባር ክሰርሑ፣ ነንሕድሕዶም ክደጋገፉ፣ ሙዚቃ ከፍርዩ፣ ሙዚቃ ንምፍራይ ዝግበር ምትሕብባር እናወሰኸ ክኸይድ ርኢና ኢና። ካብ ተመክሮኻ እዚ ሙዚቃዊ ምትሕብባር እንታይ ኣገዳስነት ኣለዎ? ንመጻኢ ኸ ብኸመይ ክቕጽል ወይ ከዓ ክዓቢ ኣለዎ ትብል? ጽቡቕ ሕቶ። ከም ዋላ ኣብ ትግራይ ዘሎ ዋላ ኣብ ኤርትራ ዘሎ ስነ ጥበባዊ ወይ ከም ሓደ ፕሮፌሽን ክንተሓጋገዝ እኮ እዩ ዝሓይሽ። ሓደ ኦዲየንስ ነብዝሕ ኣለና ማለት እኮ እዩ። ተረዲእኪ? እዚ ንተብዝሕ ኮላቦሬት ክትገብር ከለኻ ናይ ክልቲኡ እዝኒ ኢኻ ተብዝሕ ማለት እዩ። እሱ ሓደ ዝዓበየ ኣድቫንቴጅ እዩ። ካልኣይ ብናተይ እምነት እቲ ቋንቋና ሓደ እዩ፣ እቲ ካልቸር ሓደ እዩ። ስለዚ ንኽዓቢ ወይ ንኽወድቕ ካባና ዝቐረበ ሞያተኛ የብሉን እቲ ፊልድ። ሶ ነዚ ከነዕቢ ብሓንሳብ ካብ ምስራሕ ዝሓሸ መማረፂ የብልናን። ብጥቕሚ እውን ብሶሻል ሪስፖንሲቢሊቲ ሓላፍነት እውን ክንሓብር እዩ ዝግበአና ነይሩ። እንተ ደይደንጒና እቲ ብሓደ ምስራሕ ጌጋ የብሉን። ብጣዕሚ ዝድግፎ ነገር እዩ። ሕጂ እቲ ስክፍታታት እውን ዳርጋ ይገልህ ስለ ዘሎ መብዛሕትና ብሓንሳብ ኢና ንሰርሕ ምስ ገለገሊኦም ኤርትራውያን ኣሕዋተይ ናብ ደገ ዋላ ኣዲስ ኣበባ መፂኦም ብሓንሳብ ኢና ንሰርሕ። ሕጂ ሰብ ኩሉ ይመፀካ ይሲ እቲ ኦዲየንስ፣ እቲ ፕሮሞተር፣ ነቲ ኢቨንት ዘዳለዎ እውን ደፊሩ ኢንቨስት ዝገብር ማለት እዩ። ዋላ ናሃፍቲ ፅቡቅ እዩ። ስለዚ ክንሰርሕ ኣለና፣ ክትሰርሑ ኣለኩም ይበሃል። ብኩሉስ ኣድቫንቴጅ ኣሎ። Of course, yes. ብጣዕሚ ፅቡቅ። ኣጎር ሮዝመሪ ሄር ኦይል ካብ ውፅኢት ሮዝመሪ ተፀቒጡ ዝዳሎ 100% ኦርጋኒክ ዘይቲ ኮይኑ ምንዋሕ ዝኣበየን ዕቤት ዘይብሉን ፀጉሪ ርእሲ ንዝህልወና ወይ እውን ቀጢን ብቐሊሉ ዝምዘዝን ኣዝዩ ተሪር ዓርጫ ፀጉሪ ርእስን ምስ ዘሸግረና ጸጉሪ ርእስና ክሕደስን ህይወት ክህልዎን ዝገብር ፍቱን መድሃኒት ኮይኑ፣ ብፎሮፎር ዝተጎድአ ተሪርን ዝነቐጸን ቆርበት ምስ ዘሸግረና እውን መግቢ ርእሲ ብምዃን ቆርበትና ክልስልስን ናብ ንቡር ክምለስን ዝገብር ውጽኢታዊ ፕሮዳክት እዩ። ኣጎር ሮዝመሪ ሄር ኦይል ተፈጥሮኣዊ ኦርጋኒክ ጣዕሚ ዝውንን፣ ካብ ዝኾነ ይኹን ኬሚካልን ፕሪዘርቬቲቭን ዝነጽሀ፣ ኣብ ኩሉ ዕድመ ዝርከብ ሰብ ክጥቀመሉ ዝኽእልን ዘይርብሽ ሃሳስ ሕብሪ ዝውንንን ብምዃኑ እውን ኣብ ንጥቀመሉ ሰዓት ምቾት ዝህብ መድሃኒት እዩ። ፍርያትና ኣብ ኩሉ ድኳናት ዝርከብ ኮይኑ፣ ክትሸጡ፣ ከተከፋፍሉ ወይ እውን ብብዝሒ ክትዕድጉ ምስ እትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ክትረኽቡና ትኽእሉ። ኣጎር ሮዝመሪ ሄር ኦይል። ኣብርሽ፣ ኣብ ሙዚቃ ንቕድሚት ክትስጉም ውልቃዊ ድሌትካ ወይ ትኹረትካ እንታይ እዩ? መጻኢ ዕቤት ሙዚቃ ብሓፈሻ ብኸመይ ትሓስቦ? ወል፣ ሙዚቃ ኩሉ ግዜ ናይ ኔክስት ጀነሬሽን እንድዩ። ሕጂ ከምቲ ዝበልኩኺ፣ ምንም ምርምር ኣየድልዮን። ማለት እታ ትኽእላ ነገር ንሎማዓንቲ ኮንትሪቢዩት ጌርካ ምኻድ እዩ። ማለት ባህልናን ቋንቋናን ንዘለኣለም ኣብኡ እዩ ዘሎ። ላይክ ነዊሕ ዓመታት ካብ ወለዶ ናብ ወለዶ እናተሰጋገረ ዝመፀ ነገር እዩ። ሕጂ ስራሕና እዩ፣ ድሌትና እውን፣ ተፈጥሮና እውን። ማለት ሕጂ ብዙሕ ስራሕ እፍትን እየ ኣነ። ካሊእ እውን ብጣዕሚ ደስ ዝብለኒ ሙዚቃ ሰሪሐ ዝሓደርኩ መዓልቲ እዩ። እንታይ ማለት እዩ? ልበይ እዩ ማለት እዩ፣ ናተይ ተፈጥሮ እዩ ማለት እዩ ሙዚቃ። ሶ እንታይ ክገብር ይፍትን፣ ዝኸኣልክዎ ነገር ኮንትሪቢዩት ገይረ ክሓልፍ፣ ከምህር ገለገለ ኣይኮነን፣ you know፣ ከም ናብራ ግን ሎማዓንቲ ዝኸኣልክዎ ነገር ገይረ ይሓልፍ። ከይሰሳዕኻ ማለት እዩ። ንሱ ክኾን ከሎ እቲ ዝመፅእ ወለዶ ከዓ ካብኡ መሃር ማለት እዩ። ኣነ ክምህሮ ደልየ ዘይኮንኩስ ካብቲ ትኽክለኛ ስምዒት ካብቲ ስራሕ ይመሃር ማለት፣ እሱ ከዓ ገዲፉ ይኸይድ። ትምኒተይ ምስራሕ እዩ። ሕጂ እውን ገለገለ ነገር ክሰርሕ ይፍትን ኣለኹ። ሶ ፅቡቅ ክኾን ተስፋ ይገብር። ካብኡ ዝመሃር ሰብ ክህሉ ተስፋ ይገብር። ንወለዶ ከዓ ክሓልፍ ተስፋ ይገብር። ክሓልፍ እዩ ብርግፅ። ብዙሕ ግዜስ ኣብ ጥበብ ንዘለዉ ሰባት ኣልዕል ኣቢልካ ምፅላም ንርኢ ኢና። እቲ ህዝቢ ድማ ከየመዛዘነ ነቲ ፀለመ ይቀባበለሉ እዩ። ንስኻ እውን ከም ኣርቲስት መጠን ከምስታት ከም ዘሕለፍካ ፍሉጥ እዩ። ስለዚ ነቲ ህዝቢ ነዚ ከምስታት ነገራት ብኸመይ ክሪኦ ኣለዎ ትብል ንስኻ? ምኽሪ ኣይኮነን፣ ከምዚ ክመክር ገለ ኢለ ኣይኮንኩን፣ ግን ከምኡ ገጢሙኒ ስለ ዝነበረ፣ እንታይ ክትብል፣ ከምዚ ናይ ዕስለ ዓይነት ፍርዲ ንምሃብ ተዘይንችኩል ፅቡቅ እዩ። ሓደ ነገር ኣሎ፣ እቲ ኣርቲስት ንኸምኡ ዓይነት ነገር ክቃላዕ ኣብ ዓይኒ ሰብ ስለ ዝውዕል ግድን እዩ። ሶ እቲ ኣርቲስት ክጥንቀቕ ኣለዎ ኢለ ይኣምን። ማለት ቀጥታ ቪክቲም ስለ ዝኾን፣ ኣካይድኡ ገለመልኡ ኩሉ ተጠንቂቑ ክነብር ኣለዎ ኢለ ይኣምን። ሓደ ሓደ ግዜ ቫይራል ክትኮን መጣን ዘየድሊ ነገራት ዝገብሩ፣ ዝዛረቡ፣ ዝሰርሑ ኣሕዋተይ ይርአ። ሶ I don't know፣ ንዓይ ጌጋ እዩ ዝመስለኒ። ምናልባት ክጠቅም ይኽእል፣ ብመልእኽቱ ግን ኔጌቲቭ መልእኽትታት ኣለዎ። ኣብኡ ምእራም የድሊ ኢለ ይሓስብ። እቲ ኣርቲስት ካብ ከምዚ ዓይነት ነገራት ክእረም ኣለዎ። ህዝብና ከዓ ወል ኣርቲስት ተባሂልና ወይ ሚድያ ገለ ንመፅእ ከተፈለና ነገር ንመስል እምበር ናይቲ ሕብረተሰብ ኣካል ኢና። ጌጋ ንቡር እዩ። ግን ከምዚ ብኣልማሚት ዓይነት ከምዚ እንታይ ክትብልዮ ፍርዲ፣ ናይ ዕስለ ፍርዲ ፅቡቅ ኣይኮነን። የማንን ፀጋምን ርኢኻ ንሰብ እታ ትግብኦ ነገር ምሃብ ክንለምድ ኣለና ኢለ ይኣምን። ቢካዝ ኣርቲስት ፍራጃይል እዩ፣ ኢዝሊ ይስበር እዩ፣ ናይ ስምዒት ሰባት ስለ ዝኾኑ። ስለ ዝኾንና፣ እዋ። ሕማቕ በሰላታት ክንገድፍ ስለ ንኽእል ምጥንቃቕ፣ ብክልቲኡ ወገን ምጥንቃቕ ኣድላይ ኢለ ይኣምን። ብጣዕሚ ፅቡቅ። ሙዚቃ ዝያዳ ንኽዓቢ ኸ እንታይ ክግበር ይከኣል? ሙዚቃ ዝያዳ ንኽዓቢ ሞያ ንሞያተኛ ምግዳፍ ፅቡቅ ኢለ ይኣምን። ሕጂ ኣነ ምድራፍ እየ ዝኽእል፣ ዜማ ከዓ ይፍትን እየ፣ ሰብ ኣብ ክልቲኤን እየ ዝነጥፍ። ግጥሚ ክሙክር ወይ ኣብ ስእሊ ክኣቱ ገለ ዝሞከርኩ መዓልቲ፣ ከምቲ ዓንተቦ ክንጅምር ከለና ዝበልናዮ ይጎድል እዩ። ሓደ እሱ እዩ። ካልኣይ ብሓንሳብ ምስራሕ ጽቡቕ እዩ። ቲም ወርክ፣ ማለት ኩሉ ግዜ ዝዘራእኻ ኢኻ ትዓጽድ። ወይ ከምኡ ስለ ዝኾነ ከዓ፣ I mean፣ ግዜ ወሲድካን ተጠንቂቕካን ብሓባር ኮንካን ጽቡቕ ነገር ምስራሕ ይኸፍል እዩ። ሕጂ ኣነ ከም ኣብነት ክትወስዲ፣ 10 ዓመት ገለ ኮይኑ ኣሎ ካልኣይ ኣልበመይ ካብ ዝወፅእ። ግን ምናልባት ብግሩፕ ተኣኪብና ተጠንቂቕና ሰሪሕናዮ ስለ ነበርና ኣብ ስራሕ ኣለኹ ማለት እየ። ስለዚስ ይጠቕም ኣለዎ። ንዓኻ እውን ነቲ ናይ ሙዚቃ ዕቤት እውን ጠቕሚ ስለ ዘለዎ ተኣኪብኩም ክትሰርሑ ፈትኑ፣ ተሓጋገዙ ኢለ፣ ኣብ ፅሬት ፎከስ ግበሩ ኢለ ከመክር መልእኽቲ ከሕልፍ ይደሊ። ሕራይ እምበኣር ሰራሕቲ ሙዚቃ፣ ኣፍረይቲ ሙዚቃ እዛ መልእኽቲ ሰሚዕኩም ከተተግብርዋ ንላቦ። ሕራይ እምበኣር ኣብርሽ፣ እታ ቀዳመይቲ ካሴትካ ኣብ ኤርትራ ኣዝያ ፍትውቲ ከም ዝነበረት ትፈልጥ ኢኻ። እሞ ኣብቲ ግዜ እቲ ድማ ከምዚ ናይ ሎሚ ሶሻል ሜድያ ኣይነበረን። ከምዚ ብዙሕ ርክባት እውን ኣይነበረን ከምዚ ናይ ሕጂ። ብኸመይ ትፈልጥ ነርካ ናትካ ሙዚቃ ከምኡ ብጣዕሚ ፍትው ከም ዝነበረ? ናተይ ናይ መጀመርያ ኣልበም ኣብ ደገ ዝዘርግሖ ብርሃነ ዝበሃል ሓውና ነይሩ፣ ሰምበል መልቲሚድያ ዝብል ኢንተርቴይንመንት ካምፓኒ ኦውን ዝገብር ዝነበረ። ሽዑ ናይ ጣኒቆ ኣልበም ኣብ ደገ እሱ እዩ በቲንዎ ነይሩ። ሶ ምስ ናተይ ፕሮዲሰር ናይ ጣኒቆ ኣልበም ምስ ረኣና ብዛዕባ ሰምበል መልቲሚድያ ተረዲእና ማለት እዩ። ደገ ከም ዘሎ፣ ከም ዝሰርሕ፣ ጽቡቕ ከም ዘባጽሕ። ሶ ኣብቲ ናይ ጣኒቆ ከቨር ብቲ ዝረኸብናዮ ኢሜይል ኣድረስ ንብርሃነ ኦር ሰምበል መልቲሚድያ ኮንታክት ገርናዮ። ኣብ ክልቲኡ ህዝቢ ብደንቢ ክበጽሕ መታን ማለት እዩ። ሽዑ ንብርሃነ ምስ ሃብናዮ ብኡ ኣቢሉ ንኤርትራ ኣትዩ ማለት እዩ። ሽዑ ቀጻሊ ኮንታክት ነይሩና ምስ ብርሃነ፣ እቲ ዘሎ ኩነታት ይነግረና ነይሩ። ድሓር ከኣ ብዶብ ኣቢሎም ዝመፁ ወይ ከዓ ንደገ ምውፃእ ምስ ጀመርኩ ዝረኽቦም ኤርትራውያን ኣሕዋተይ እሱ እዮም ዝነግሩን። ኩሉ ሰብ ዋላ ዝረኸብክዎ ሰብ እሱ ይነግረኒ ነይሩ። ብዛት ወይ ተረዲአዮ ማለት እዩ። ከመይ ይስማዓካ ነይሩ? ፅቡቕ፣ ደስ ይብለኒ፣ ብጣዕሚ ደስ ይብለኒ። ብጣዕሚ ፅቡቕ። እሞ ኣብርሽ ሓወይ፣ ሕቶታተይ ኣብ ምውዳእ እየ። ብሰንኪ ዘለና ሕፅረት ግዜ ንስራሓትካ ብዕምቆት ክንዛረበሉ ኣይከኣልናን ክንከውን ንኽእል ኢና፣ ግን ኣብዚ ኣብ ስቱድዮና መሳርሕትኻ ናይ ነዊሕ እዋን ዓርክኻ እውን ኣብዚ ክዕድሞ እየ እሞ ብሓንሳብ ኮይንና ገለገለ ስራሓትካ ክንዘራረበሎም ኢና። ፅቡቕ። ኦኬ። የማነ ሓወይ፣ እንኳዕ ደሓን መጻኻ። ዕድሜና ኣኽቢርካ ስለ ዝመጻኻ ብልቢ ኢና ነመስግነካ የማነ ሓወይ። እሞ መጀመርታ ምስ ነብስኻ ትላለየና። ስመይ የማነ ሃይለ ይበሃል። ካልእ እንታይ ክትፈልጥ ትደልዩ ብዛዕባይ? ብዛዕባኻ ደሓን። ኣነ ደሓን ብዛዕባኻ ክብል እየ። የማነ ሃይለ ኣብ ከተማ ካምፓላ ኣብ ቢዝነስ ዝነጥፍ ኮይኑ ብዙሕ ሓገዝቲ ሓበሬታን ሓሳብን ብምሃብ ብዙሓት ሰባት ትፈልጥዎ ኢኹም። ሎሚ ድማ እቶም ትፈልጡ ትፈልጡ ኢኹም፣ እቶም ዘይትፈልጡ ግን ኣዝዩ መሰጥቲ ግጥምታት እውን ኣበርኪትልና እዩ። ኣብዚ ስነ ጥበባዊ ኣብርሃም ምሳና ስለ ዘሎ ከዓ ብናይ እቲ ካልእ ኣቐሚጥና ማለት እዩ፣ ብናይ ስነ ጥበባዊ ኣብርሃም ከነዕልል ኢና። Thank you, Elia. You're welcome. ንሕና እምበር thank you ዕድሜና ኣኽቢርካ ስለ ዝመጻኻ። እሞ መጀመርታ ሌላኹም ከመይ ይመስል ነይሩ? ኣብ ምንታይ ኢኹም ተላሊኹም? ሌላና እዋ ኣብ ኣዲስ ኣበባ ኢና ተላሊና። ኣብ ነዊሕ ዓመት ካልኣይ ተኸሲቱ እናሰራሐ ከሎ ኣብርሃም ዓርኩ መሳርሕቱ ዝነበረ ሙዚቀኛ ነይሩ ኤርትራዊ። ንዓይ እውን ብመገዲ ካልእ ዓርኩ ዝፈልጠኒ ማለት እዩ። ስለዚ ጽሑፍ ፈታትን ምንባረይ ይፈልጥ ስለ ዝነበረ ከራኽቦም ኣለኒ ዝብል ሓሳብ ነይርዎ። ስለዚ ንኣብርሃም ምስ ኣዕለሎ ኣብርሃም ከዓ ፍቓደኛ ስለ ዝነበረ ሓደ መዓልቲ ተራኺብና ማለት እዩ። ስለዚ ተራኺብና ብዛዕባ ስራሕ፣ ብዛዕባ ምፅሓፍ፣ ብዛዕባ ደርፊ ብዙሕ ነዊሕ ኣይነበረን እቲ ዕላል። ብዝኾነ ኣብኡ ግን ብዙሕ ዘመሳስል ነገራት ተረኺቡ ካብቲ ግጥሚ ወፃኢ። ብኡ ገይሩ ካብቲ ግጥሚ ወፃኢ ናይ ባህር ማለት እዩ። ስለዚ እቲ ሌላና ሽዑ እዩ ነይሩ፣ ቅድሚ ነዊሕ ዓመታት፣ ልዕሊ 10 ዓመት ዝያዳ ዝገበረ ማለት እዩ። ስለዚ መጀመርታ እቲ ዕርክነት ተጀሚሩ። ብሓንሳብ እዩ እቲ ዕርክነት ስዒሩ፣ ካብቲ ፅሑፍ እቲ ዕርክነት ስዒሩ እምበር ዳርጋ ብሓንሳብ እዩ ጀሚሩ ማለት እዩ። ስለዚ ቅድሚ እታ ቀዳመይቲ ኣልቡም፣ ኣይ ሚን ካልኣይቲ ኣልቡሙ ምውፃኣ እዩ እቲ ሌላናን እቲ ዕርክነትናን ማለት እዩ። ኦኬ፣ ፅቡቅ። እሞ እቲ ዘላለየኩም ሙዚቀኛ መን እዩ? መሓሪ ገብሩ፣ I think ኣብ ኣሜሪካ ቅመጥ ኪቦርድ ዝፃወት። መሓሪ ሽዑ እዋን ምስ ኣብርሃም ዝፃወቱ ብሓንሳብ ስለ ዝነበሩ፣ ንዓይ ምስ መሓሪ ዘላለየኒ እውን ዓርኩ ንመሓሪ ዳንኤል ዝበሃል ዓርከይ ጥዑም ዝፈትዎ ኣዝዩ፣ እሱ እውን ኣብ ኣሜሪካ እዩ ዝቕመጥ። ስለዚ ብመገዶም ጌርና ኢና ተራኺብና ማለት እዩ። ያ መሓሪ ንፉዕ ሙዚቀኛ እዩ፣ ምሳይ ክለብ ይሰርሕ ነይሩ። ንየማነ ኣላሊና ማለት ምስ ተላለና ከምቲ ዝበለኪ ን5 ደቂቃ ኣይተዛረብናን ብዛዕባ ግጥምን ገለ፣ ሽዑ ናብ ሰሓቕን ናብ ፀወታን ገለ ተቐይሩ። ንህለና እስካዕ ሕጂ ንስሓቕ። ኣብቲ ናይ ካልኣይ ኣልበመይ ኣብ ከኣልዮ ኢደይ ሂበ እና ማቻ ኣብኡ ተሳቲፉ እዩ። ሕጂ እውን ብርክት ዝበለ ስራሓት ዘሎ ዘዳለናዮ ኣብኡ እውን ብሓንሳብ ሰሪሕና ኣለና። የማነ ሓወይ እዩ። መሓሪ በዚ ኣጋጣሚ እሞ ከነመስግኖ። ኣዝየን ንፈትወን መሰጥቲ ዝኾና ስራሓት ሳላ ዘራኸበኩም ሲ ኣፍሪኹምልና ማለት እዩ። እሞ ኣብርሽ ሓወይ ናብ ካልእ ዕላል ቅድሚ ምኻድና ካብ ሰለስቲኤን እታ ንዓኻ ትምስጠካ እስከ በዚ ስሑል ድምፅኻ ጌርካ ስምዓና። እንታይ ስሑል ድምፂ ኣለና? እዋ! ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶ ናብ ዝነበሮ፣ ባዕለይ ክጾር ንበደለይ፣ ምሳይ ኩኒ፣ ምሳይ ኩኒ፣ ምሳይ ኩኒ፣ ምሳይ። ንበይነይ ዎ ንበይነይ ይኣኽለኒ፣ ሓዲግክለይ ይቕረ ካብ በልክኒ፣ ፍቕሪ ክመልሶ ናብ ዝነበሮ። የማነ ሓወይ ናባኻ ክምለስ። ግጥሚ መዓስ ኢኻ ጀሚርካ? ብኣብርሽ ዲኻ ጀሚርካ ዋላስ ቅድሚኡ? ተዓዘብትና። እዋ፣ ግጥሚ መዓስ ከም ዝጀመርካ ሓንሳብ ሓንሳብ ምዝካሩ ክኸብድ እዩ፣ ግን ናይ ደርፊ ግጥሚ ማለት እዩ፣ ካብቲ ዝገጠምክዎ ንደርፊ ኮይኑ ዝወፀ ናይ መጀመርያ ኣብ ኣብርሃም እዩ። ካልእ ዝተሰርሐ ሲ ብዝተፈላለየ ምኽንያታት ኣይወፀን። ናብ ዕዳጋ ኣይወፀን ማለት እዩ። ግን እቲ መዓስ ጀሚርካ ዝብል ግን ልክዕ ዋላ ከምዚ እንተዘይበልክዎ ግን ኣትሊስት ምስትምቓር ግጥሚ ካብ ነዊሕ እዋን ምሳይ ዝፀንሐ እዩ። ኣብ ኩሉ እቲ ናይ ጥበብ ስራሓት ምስትምቓር ይቕድም መፂኡ። ብዙሕ እዋናት ምስ ደረፍቲ፣ ምስ ሙዚቀኛታት፣ ምስ ገጠምቲ ኮሚታት ክስታይ ነይርኒ፣ ኢንትረስት ነይርኒ። ግን እቲ ህይወት ባዕሉ ኣድህቦ ስለ ዘይፈጥር፣ እቲ ዕድመ እውን ነይሩ፣ እቲ ስራሕ ነይሩ፣ ዝተፈላለዩ ነገራት ኮንሰንትሬሽን ወይ ፎከስ ኣድህቦ ንኸይትገብር ዝኽልክሉ ነገራት ብዙሓት ስለ ዝኾኑኻ ኣይተስተብህለሉን ኢኻ ማለት እዩ። ስለዚ ኣብ ድሕሪ 2006 ግን ኣትሊስት እዞም ኩሎም ዝበሃሉ ዘለዉ ንጥፈታት ኣብ ዘይብሉ ቦታ ስለ ዝነበርኩ ነብስኻ ትፍትሽ፣ ንውሽጥኻ ትሰምዕ ትጅምር። ደሓር እቲ ውሽጥኻ ዘሎ ነገራት ከዓ ብፅሑፍ ገለ ትፈታትኖ እሞ ደሓር እናረኣኻዮ ምስ ጀመርካ ሓደ ካብ ሓደ እንዳሓሸ ትርጉም እውን በቃ ኣብ ከባቢኻ ዘለዉ ሰባት እውን ክፈትውዎ ስምዒት ክህቦም ገለ ምስ ረኣኻ፣ ስለዚ ቤዚካሊ እቲ ካብ ርእሲ ወፂኡ ናብ ወረቐት ክሰፍር ዝጀመረሉስ ኣብ ድሕሪ 2006 እዩ ማለት እዩ። ኦኬ፣ ፅቡቅ። ኣዲስ ኣበባ ምስ መፃኻ ድሕሪ ክንደይ ግዜ ኢኻ ንኣብርሽ ረኺብካዮ? ሓፂር እዩ፣ ብዙሕ ኣይነበረን ማለት እዩ። ከም ዝበልክዮ ሕጂ ናይ ኣብርሃም 2005 ተኻሴት ምስ ወፀት ብጣዕሚ ዘስተማቐርኩለኪ ፀኒሐ ብገርሀይ። ሕጂ እታ ካሴት ከምዚ ዝበሎ ካብ ኤርትራ ንደገ ዝኸደት ጉጅለ ባህሊ ነይራ። ምስኦም ሓንቲ ካሴት መፂኣ ማለት እዩ። ሕጂ ኣነ ዕርክነት ስለ ዝነበረኒ ምስ ገሊኦም ክረኽባ ክኢለ። ስለዚ ኣብ መኪና ይሳ ሓንሳብ ምስ ኣተወት ኣይወፀትን። ሰለስተ ነይረን ሽዑ እዋናት፣ ከም ዝኽብሎ ዝፀናሕ ናይ ጣኒቆ ናይ ጣዕማ ከዓ ነይራ። ስለዚ ወል ከም ኩሉ ሰብ ኣዝየ ዝፈትዋ፣ ኩሉ ግዜ ዝደጋግማ፣ ብዙሕ ትዝታ ኣለኒ ምስታ ኣልቡም እቲኣ ብምልኣ ማለት እዩ። ሶ ናይ ህይወት ኣጋጣሚ ግን ናበይ ከም ዝወስደካ ኣይትፈልጥን ኢኻ። ሽዑ ሰምዕ እምበር ዝፅሕፍ እውን ኣይነበርኩን። ሓተካ ሓሲበ ነይረ፣ ክትሰምዖ ከለኻስ መዲብካ ዲኻ ናብ ኣዲስ ኣበባ ከይድካ ውሽጢ ትረኽቦ ዋላስ በጋጣሚ? ኖ፣ ከምኡ መስል ግን ኖ፣ ብጣዕሚ ካብቶም ዝፈትዋን ብዙሕ ዝሰምዕዋን ብዙሕ እውን ዝፀሓፉላ ብዝተፈላለየ መልክዑ ማለት እዩ። ግጥሚ ዘይኮነሲ ብዛዕባኡ ምናልባት ደብዳቤ ክኸውን ይኽእል እዩ፣ ገሊኡ ገለ ብዙሕ ነገራት ክኸውን ይኽእል እዩ። ስለዚ ፅቡቕ ዝኽርን ፅቡቕ ክስታይ ነይርኒ ምስኣ። እታ ደብዳቤ ናይ ፍቕሪ ደብዳቤ ዶ ትኸውን? ከመይ እሞ ሰሊጡካ ንሽዑ? ሕጂ ከምዚታት ዝበዝሖ ነገር እዩ ነይሩ። ንራኸብ ኢና ገለ ናብቲ ሞያ እቲ ገለ ትኸይድ ኢኻ ገለ ኣብ ብዙሕ ነይረ እየ ነብቲ ናይ ኣርትሲ ኣብ ምስኣል ኤዲት ኣብ ምግባር ገለ ዝተፈላለየ ዋላ ቅድሚኡስ ሙዚቅ እንታይ ኢና ንብሎ እዚ ናይ ሙዚቃ ክሊፓት ገለ እውን ከይተረፈስ ይሰርሕ ነይረ እየ። ሕጂ እቲ ሙዚቃ ምስ መሰጠኒ ጥራይ እየ ናብኡ ክሰርሕ ኢለ ከይደ። ማለተይ እዚ ሲ ዘይነፍርዮ። ኣነስ ስእሊ ኤዲት ገብረ ዋይ ኖት ገለ ኢልካስ ከምኡ ክልተ ሰለስተ ክሊፓት ገለ። ሕጂ ካብቲ ዓንኬል ኣይትወፅን ኢኻ። ስለምንታይ እዩ ከምኡ ዝገብረካ ዘሎ? ዳይረክትሊ እቲ ስምዒታትካ ሲ ክስታይ ይግበር ኣሎ፣ ትንከፍ ስለ ዝነበረ እዩ ማለት እዩ። ብዝኾነ ምስ ብርሃን ምስ ከድና ከም ማንም ኣድናቒ ሲ ክትሰምዖ ወይ ጎፍ ክትበሃል ከተዕልል ክትሪኦ ገለ ከምኡታት ነይሩ ይኸውን። ግን ግዜ ከይወሰድኩ ኣይ ቲንክ ክንራኸብ ኢልና ኣይኮናን ተራኺብና። 3 ወርሒ ገለ ከይገበርኩ ከለኹ ኢና ተራኺብና ማለት እዩ። እቲ ናይ ምርኻብ መደብ እውን ኣነ ክፅሕፍን ገለን ኣብ ዝሓስበሉ ዝነበርኩ እዋን እውን ኣይነበረን። እቲ ሃንደበት ኣብ ኤርትራ ዝፈልጠኒ ሰብ ንዑ ከዓ ምስኡ ዝነበረ ሰብ ገለ ምስ ኣራኸበና፣ ድሓር ምስ ተራኸብና ግን እቲ ናይ ምስራሕ መንፈስ እሱ ሪቫይቭ ገይሩ ወይ ተሓዲሱ ናብ ምፍታን ተኣትዩ ማለት እዩ። ስለዚስ ቅድሚ ምልላይኩም ዝተፃሓፈ ግጥሚ ኣይኮነን፣ ምስ ተራኸብኩም እዩ ብድሕሪኡ ኢኻ? ምስ ተራኸብና እዩ። ምስ ተራኸብና ዝተፃሕፈ እዩ እሱ ማለት እዩ። ንክትፅሕፎ እሞ ኣብርሽ ሞቲቬት ጌርካ ድዩ? እወ፣ ባይ ዘ ወይ ንዑ እንታይ ይብሎ ነይረ ንኣብርሃም፣ ኣጋጣሚ ኮይኑ ደርፊ ተሰሪሑ ናብ ዕዳጋ ምስ ወረደ እዩ ዝያዳ ትርጉም ዝህብ እምበር፣ ማለት እቲ ሓሳብ ሲ ዳርጋ መብዛሕትኡ ነይሩ እዩ። እቲ ዜማታት ተሰሪሑ ስለ ዝፀንሐ ኣብርሃም እንታይ ይብል ዝደሊ ዝነበረ ይፈልጥ ነይሩ እዩ። ስለዚ እዚኣ ዜማ እዚኣስ ከምዚ ዓይነት ትሕዝቶ እዩ ክህልዋ ዘለዎ፣ እዚኣስ ከምዚ ገለ ገሊኡ እውን ተጀማሚሩ ገለ ዝነበረ ሰብ ዝፈተኖ እውን ገለ ነይሩ እዩ። ሕጂ ንዓይ እቲ ዝዓበየ ብድሆ ዝነበረ ባይ ዘ ወይ ኣብ ፍሬም ዘለዎ ነገር እየ ዝኣቱ ነይረ። ነፃ እንተዝግደፍ፣ እቲ ንዓይ ስምዒተይ ዘሎ ክፅሕፍ እንተዝግደፍ ዝሓሸ ምፈረየ ዝብል እምነት እዩ ነይርኒ። እዚኦም ግን ክስታይ ኣርባዕተ ኣርባዕተ ሰሪሖም ሰብ ሕጂ ምስ ሓድሽ ምዃኑ ከዓ ክብደት ነይርዎ ብጣዕሚ። ብዝኾነ ግን ተሰሪሑ ማለት እዩ። ፋሉል ክኸድ እዩ። ኣብርሽ ገለ በል ኣብዚኣ ተሪኢ ዘላትካ። ከምኡ እንዲ ናይ ዜማ ትፅሕፎ ንሜሎዲ ዝኾኑ ሊሪክ ኣብቲ ሜሎዲ ይግድቦ እዩ፣ እቲ ዜማ ይግድቦ ስለ ዝኾነ ብዙሕ ትሽገር ኢኻ። የማነ ግን ሶ ኢሉ ኣይ ዶንት ኖው ብስለት ኣለዎ፣ ንእሽተይ ዕምቀት ኣለዎ። ብሱልካ ከም ሓው ከም ዓርኪ ኣብ ዝኾነ ርእሲ ንምዕላል ኣይ ሚን ብቑዕ ሰብ እዩ። ሶ ብዙሕ ኣይተቸገረን። ዝያዳ ከዓ እቲ ምንባብ ከዓ እሱ ሳስ ኣላ እታ ምንባብ ኣላ ደሓን። ይሙን ሓወይ፣ መጀመርታ ግጥሚ ድዩ ተሰሪሑ ወይስ ዜማ? ንዓይ ኩሉ ተኻሲሱ እዩ ፀኒሕኒ። እቲ ዜማ ተሰሪሑ ኣብርሃም እውን ብድምፁ ክብሎ እዩ ፀኒሕኒ። ማለት እዩ ንኣብነት ሓንቲ ቃልሲ ኣላ ናይ ግድን ካብተን ዘለዋ ቃላት ዋላ ኣነ እውን ካብተን ቃላት ክወፅእ ኣይከኣልኩን። እታ ቃልሲ ካብ ኣፍ ወሲደ ቀፂለ እየ ማለት እዩ። ምክንያቱ ኦሬዲ ሲ ምስኡ ፀኒሓ እያ፣ ሓሲብላ እዩ እንታይ ክብል ከም ዝደለየ ገለ ዝተሳኢላ እያ ኣብ ርእሱ። ሕጂ እዚኣ ከዓ ንፀሓፋይ እሞ ከዓ ንጀማራይ ኣዝያ እያ ትኽብድ ኢላ ዶ? ስለዚ ብሓንሳብ ኮፍ ንብል። ሕጂ ንኣብነት ማቻ ይስምዐኒ ኣሎ እንዳበልኩ ፀኒሐ፣ እንታይ ደኣ እዩ ማቻ ደኣ ከመይ ገለ ኢለኒ። ሕጂ መፂኡ ኣይ ማቻ ማለት ከምዚ ማለት እዩ። ኦኬ ሶ ኣብ ኣፍካ ምሽ ይፀንሕ ድሓር እሱ ጥራሕ ይገብር ማዕነ ማለት እዩ። ማለት ሕጂ ገጠምቲ ብባህርያቶም 10 ሉሕ ገለ እዩ ፅሒፉ ዝመፅእ። ሕጂ ኣነ 10 ሉሕ ክደርብ ኣይክእልን፣ you know? ሶ ናብ ሸሞንተ ድየ ናብ 10 ገለ መስመር ክትወርድ ኣሎ። ክንደይ ግዜ ፅሒፍካ? ሓንቲ ደርፊ ክንደይ ፅሒፍካ? ማለት እንታይ ነይሩ ሕጂ ኣነ ቁሩብ ፍልልይ ዝኸውን ዝነበረ እንተዘይፈትይዎስ ወላ ሓደ ይመስለኒ እዩ ንዓይ። ሕጂ በቃ ንፅሕፍ እሞ ገለ ነንብቦ ደሓን ትመስሎ ገለ ወይ ናይ ምሸት ገለ ንዓይ እውን ደሓን ትመስለኒ። ሓዲርካ ምስ ተመለስካስ እንታይ ዳ ኮይነ እዚ እንታይ ነጊርና ወይ ንስኻ ከምኡ ገለ ዋ ዓርከይ እዚስ ገለ ግበር ገለ ብለኒ። ዋ ሕጂ ክስታይ ኢኻ ትኾን ድሕሪ ፅዒርካ ፅሒፍካ ገለሲ ከቆጥዓካ ክእል እዩ ወይ ገለ ምሻሎ። ግን ወላ ሓንቲ ውዱእ ነገር ዝበሃል የለን። ንክልቲና ቴስት እንድሕር ዘይሂቡ ብታ ገዛሲ ዝሰምዑ እውን የለን ፅባሕ ንጎብ ደገ። ሕጂ እታ ዝበላ እታ ሕጂ ሓንቲ ካብተን ብርትዕ ኣለዎ ማለት እየ። 1000 ግዜ ፅሒፉ። I don't know፣ እቲ ጥራዝ ምስ ኣብኡ እዩ ተሪፉ እቲ ስቱድዮ። ሕጂ ብዝኾነ I think የማነ ልምዲ ግዲ ሒዙ መፂኡ መስለኒ። ኣይርብርብን፣ ኣይህከየን፣ you know? So ይፅሕፍ። ሓንቲ ካብተን ዝብላ ሕጂ ዘኪርዋ ፀኒሑ ኣጋጣሚ ማቻ ሲ ማቻ ዝስምዓኒ ገለ ኩሉ ግዜስ ከምኡ ይብል። ሕጂ ማቻ ዝስምዓኒ ኣሎ እንታይ እዩ ዝስምዖ ዘሎ ክፈልጥ ሕጂ ኣነ ከዓ ከዕልሎ ክፍትሽ። ወላ እታ ቃልሲ ከምቲ ዝበልካዮ ንስኻስ ሽዑ ኢኻ ካብ ኣስመራ ናብ ኣዲስ ኣበባ መፂኻ ልምድቲ ከዓ ኣይኮነትን። ኣነ ዋላ ንስኻ ክሓተካ ሓሲበ ነይረ ቀዲሙኒ እምበር ማቻ ስማዓ ክሎስ ካበይ ኣምፂእዋ እታ ቃልሲ ከመይ ኢላ መፂኣ? ኣክቹዋሊ የማነ ሊንጉዊስቲክ ናይ ቋንቋ ተማሃሪ ስለ ዝነበረ እዩ ቀሊልዎ መስለኒ። ግን እንታይ ኪሪየስ ማለት እዩ ዝኾነ ክሰምዕ ከለካ ስታይ ማለት እዩ ገለ ድሕር ትግርኛ ከማይ ዝዛረብ ማቻ ኢሉ ተኮይነ ዘይፈልጥ ጓ ፀኒሕ ዳ ከመይ ማለት እዩ ምፍታሽ ቅድም ትኸይድ ማለት እዩ። ድሓር እታ ማቻ ምቾት ኮይና ፀኒሓ። ሕጂ ዘይርስዖ ሓደ ሲ ደዊሉለይ ነው ትግርኛ ሲ ፍላስፋ ማለት እዩ ብጣዕሚ ዘድንቆ ዘኽብሮ ሓወይ ዮሃንስ ምስ ወፀት ብገለ ንዕልል ነርና። ስማዕ እስኪ እቲ ማቻ ስታይ ምዃኑ እዩ ገለ በለ። ማቻ ብመቐለ ማቻ ብኣስመራ ከዓ ምቾት ምዃኑ እዩ ገለ ስሒቕና ገለ በለ ማለት እዩ። እታ ኢደይ ኢደይ ገለ ትበሃል በየናይ ግንባር ዳ እዩ ዘባይ? ኢደይ ኢልካ እዩ። ሕጂ መዓልቲ መስሓቂ ነይርዎ እቲ ስቶሪ። ብውሕዱ እንዳተማሃርካ እንዳመላእካ ሕጂ እታ ምስታ ዜማ ምስቲ ሓሳብ ካብቲ ኣፍ ክትወፅእ ኣይከኣለትን እታ ቃል። ስለዚ እሳ ተጠቂምካ ከም ዘለዎ ተማሂርካ መሊእካ ኣብኣ ኣቲኻ ክትስራሕ ነይርዋ ማለት እዩ። ሓንቲ ካብአን ንሳ እያ። ስለዚ ኣፀጋሚ ነይሩ እንታይ ይስምዖ ኣሎ ንምፍላጥ ማለት እዩ። ኣይ ዲስከስ ንገብር ኢና ነዊሕ ግዜ ዲስከስ ስለ ንገብር። ሰዓት ንወስድ ከዓ ንክንፅሕፍ ኣይኮነን። እሱ እዩ ፅቡቅ ነገር። ፅቡቅ ነገር። ስለዚ ኣነ ክርድኦ ፅቡቅ ገይረ ዕድል ረክብ ነይረ። እሱ እውን ከምኡ ማለት እዩ። ስለዚ ከምኡ ኢሉ ተመላሊኡስ ኣትሊስት ክስማዕ ዝኽእል ደርፊ ኮይኑ መወዳእታ ማለት እዩ። እምበር ፅሒፉ። ብጣዕሚ ፅቡቅ ኣድኪምካዮ ኢኻ። ካሊእ እዩ። ከምኡ እዩ እቲ ዓንተዎ ዝበልኩ። ንዓይ ክላስ እዩ ነይሩ ማለት እዩ፣ ትምህርቲ እዩ ነይሩ ንዓይ ማለት እዩ። ምክንያቱ ኣነ ግጥሚ ፈላለየ እዩ። ኣነ መብዛሕትኡ እዋን እቲ ዳርጋ ዘዘውትሮ ሓፂር ግጥሚ ኣርባዕተ ሰለስተ ላይን ሓሙሽተ ላይን ስምዒትካ ብኣዝዩ ዝተቆጠበ ቃላት ከመይ ጌርካ ገለ ሞርኮም እዩ። ሕጂ እቲ ናይ ነዊሕ ተኮይኑ ከዓ ሊሪክ በይኑ እዩ። ሕጂ እቲ ንስኻ ካልእ ዓውዲ እዩ ኣብቲ ውሽጢ ግጥሚ ሲ ካልእ ናቱ ካልእ ክፋል ናይ ኣፀሓሕፋ ግጥምታት እዩ። ስለዚ ተመክሮ ዘይምፅንሑ እሞ ከዓ ኣብርሃም ከዓ ኣብቲ እዋንቲ ፒክ ማለት እቲ ስራሕ ጥርዚ በፂሕሉ ዝነበረ እዩ። ስለዚ ኩሉ እቲ መገዲ ሓሊፍዎን ፈሊጥዎን ስለ ዝነበረ ነቲ ረኺብዎ ዝነበረ ዝና ገለመታት እሱ ኣብቲ ርክብናስ ኣይነበረን እሱ። ተራ ሰብ ከማይ ነይሩ ሽዑ። እሱ ንዓይ ሞር ኣድቫንቴጅ ኮይኑ ቀልጢፈ ተማሂረ ከዓ ከርክብ ናብ ፍርያት ክበፅሕ ገለ ክኢሉ ማለት እዩ። እንሆ እቲ ብሓንቲ ዘይቲ ዝፈለመ ፍርያት ኣጎር ንኹሉ ዓይነት ጠለባትኩም ኣብ ግምት ብምእታው በብዓይነቱ 10 ዓይነት ፍሌቨር ዘይቲ ኣዳልዩ ምህላው ብሓጎስ የበስር። ዘይቲ ኣጎር ካብ ፍሩታ፣ ኣትክልትን ጥረምረን ጥራሕ ተዋፂኡ ዝዳሎ፣ ፀጉርን ቆርበትን ዝጎድእ ዝኾነ ይኹን ኬሚካል ዘይብሉ ኮይኑ፣ ካብ ረባሺ ጨና ዝነጽሀ፣ ፀጉርና ክበዝሕን ክተርርን፣ ቆርበትና እውን ካብ ድርቀትን ፎሮፎርን ክነጽህ ዝሕግዝ ኦርጋኒክ ፕሮዳክት ምዃኑ እውን ዝያዳ ተመራጺ ይገብሮ። ብጠለብ ዓማዊል ናብ 10 በብዓይነቱ ፍሌቨር በጺሑ ዝርከብ ዘይቲ ኣጎር ኣብ ዝኾነ ይኹን ናይ ሓበሻ ድኳናት ዝርከብ ኮይኑ፣ ብብዝሒ ክትገዝኡ ከተከፋፍሉ ምስ ትደልዩ ብመንገዲ ዌብሳይት ኣድራሻና ክትረኽቡና ትኽእሉ። ኣብርሽ ሓወይ፣ ቅድሚ ሕጂ ኣብ BBC ዝገበርካዮ ቃለ መሕተት ሲ ኤርትራውያን ፍርቂ ሓይለ እዮም ኢልካ ነይርካ። ብኸመይ ኢኻ ከምኡ ኢልካ? ኣይኮኑን እንዲዮም ዳ? እዎ፣ ስለ ዝኾኑ ስኳ ኢልካ ግን ቁሩብ ከተብርሃልና ኢለ። ጽቡቕ፣ ጽቡቕ። ኦፍ ኮርስ። ሕጂ መጀመርታ ኣብቲ ኣልበም ክወፅእ ከሎ ዝነበረ ነገራት ርኢና ምሽ ማለት ኣነ ኦረዲ ምስቲ ኣልበም ምስ ወፀ ብጣዕሚ ፅቡቕ ተቐባልነት ነይርዎ ኣብ ኤርትራ። ስለዚ እሱ ኣብ ደገ ፀኒሕኒ ምሽ ኢለኪ። ኣብ ዝኾነ ኮንሰርት ክኣቱ ከለኹ ካብቲ ፍርቂ ገዛ ኤርትራውያን ደገፍተይ you know። So ነዚ ክሬዲት ምሃብ የድሊ እዩ ብትኽክል። ካልኣይ ንዓይ ካብ ኤርትራውያን ዝቐረበ ሓው የብለይን። ኦኬ፣ እቲ ምምፃእ ነቲ ሙዚቃ ምስትምቓር ጥራሕ ዘይኮነ ነቲ ሕውነት ኣንደርስታንድ ምግባር ሰፖርት ምግባር እውን እዩ ኢለ እየ ዝኣምን። ስለዚ እንታይ ይበሃል ብትግርኛ፣ ፈተኻ ፀላእኻ ነየኖኻ ኢላ ሰበይቲ ባልታ ሰበይቲ ፈልጣና። ስለዚ ሓቂ እየ ተዛሪበ ማለት እዩ። ሕጂ እውን ከምኡ እዩ ቀፂሉ። ዋላ ኣብ ካምፓላ ሕጂ እቲ ገዛ ፍርቁ ገዛ ኦፍኮርስ ከምቲ ዝበልክዎ እዩ። ድሓር ትርኢ ኣለኺ ከም የማነ ዓይነት ብጣዕሚ ብዙሓት ኣሕዋት ብጣዕሚ ብዙሓት መሳርሕቲ ኣለውኒ። ሶ እዚ ደፊርካ ከምኡ ምባል እንተዘይተኻኢሉ ሳክት እዩ ዝኾነ ሕሶት ንሕሱ ኣለና ማለት እዩ። ከምኡ እዩ። ብጣዕሚ ፅቡቕ መግለፂ። የማነ ሓወይ፣ ኣብዚኣ እንታይ ትምላእሉ ነገር ኣሎ? ኣነስ እንታይ እምበልኩ ማለት ሲ ስለ ገሊኡ ዘረባታት ከምዚ መከራኸሪ ዛዕባ ወይ እውን ፖይንትስ ኦፍ እንታይ ካ ትብሎ ይኸውን እዩ። ከምዚ ሕጂ ዝብልዮ ዘለኺ ከምዚ ኢሉ ብርሃም ገለ እቲ ዘለናዮ ዝፀናሕናዮ ዘመን እዩ ናብ ከምኡ ገለ ዝወስዶ እምበር ቅድሚኡ ኣይነበረን እኮ ማለት ብዘይ ኤርትራውያን ተጋሩ ተሰሪሑ ይፈልጥ እዩ ሙዚቃ ባይዘወይ ማለት ምልስ ኢልና እንድሕር ርኢናዮ ሲ ናይ ኣብርሃም ኣፈወርቂ፣ ናይ የማነ ባርያ፣ ናይ መን ኢኻ ትብልዮ፣ ናይ ታረቀ ተስፋሂወት፣ ናይ ፍጹም ዘሚካኤል እቲ ሓደ ኣበይ እዩ ማለት ሲ ከበደ ደሞ ዘይኣተዎ፣ የማነ ኪዳነ ዘይኣተዎ ገለ የለን። እንድሕር ተመሊስና ርኢናዮ ዝኾነ እቲ ኣልቡም ናይ ቀደም ግንፅል ኢልኪ እንድሕር ርኢናዮ ከምኡ ናይ በረኸት መንግስተኣብ ኩሉ። ስለዚ እቲ ስቱዲዮታት ብሓባር እዩ ዝስራሕ ነይሩ። ስለዚ እቲ ሓደ ናይቲ ሓደ ሓይሊ ክኸውን ንቡር እዩ ማለት እዩ። ሕጂ ሓንሳብ ሓንሳብ ክወፅእ ከሎ ብኸመይ መገዲ ወፂኡ እንታይ ዓይነት መረዳእታ ኣቕሚጡ ገለ ደኣ እዩ እምበር እናበዛሕካ ክትከይድ ከለኻ እናሓየልካ ዝሓሸ ዕድል እናረኸብካ ትኸይድ ማለት እዩ። ከምዚ ሕጂ ንኣብነት ስቱዲዮታት ገለ ሰብሲ ምስ መን ናበይን እንዳኸደ ይመላላእ ኣሎስ ይፈልጦ እዩ ማለት እዩ። ስለዚ ንዕኡ ብውሽጢ ትገብሮ ብደገ ምግላፁ እቲ ክረዲት ምሃብሲ መሰረታዊ ነገር ስለዝኾነ እዩ። ስለዚ ኩሉ ግዜ ከምኡ እዩ፣ ከምኡ ኢኻ ክኸውን ዘለዎ ማለት እዩ። ስለዚ ኣተሓሳስባ ናይቲ ሰብ እንድሕር ፖዚቲቭ ኮይኑ ኣውንታዊ እንተ ኮይኑ ምሽ ምስ ኤርትራውያን ወይ ምስቶም ኢትዮጵያውያን ገለሲ ንህለን ዶ ምስ ኩሎም ዩጋንዳን ሓቢርና ንነብር ንሰርሕ። ከምኡ እየ ዝሪኦ ኣነ።